ትማሊ ንግስቲ ልበይ፣ ሎሚ ምሳይ ኣብ ጎነይ የለኽን እሞ፣ ዝተባረኸ ህይወት ክምነየልኪ ናይ ግድን። እንታይ ክገብር? ክልተ ግዜ ተዛርበኒ ኢለኮ ንፈጣሪ፣ ሎሚ ካብ ከቢድ ሕማም ወፅአ ጥዑይ ሰብ ኣብ ዝኾንኩሉ ግዜ፣ ነቲ ሓጢኣተይ ከይተጸባጸበ ብምሕረቱ ጠሚቱ ሰላሙ ዝመቐለኒ ፈጣሪ ከመይ ኣቢለ ዘኢዱ ክህቦ? ይቕረ እምበር እብለኪ፣ ኣነ እንደ በዳሊ ከምኡ እንደ ኢለያ ንነብሰይ። ነብሰይ እውን እኮ ኣሚናትለያ። እወ፣ ንስኻ ኢኻ በዳሊ ኢላትኒ። ኣነ እወ ኢለያ። እወ ኣነ። ይቕረ ዝቐሊል ይብለኪ እምበር፣ ከመይ ከ ዘይብለኪ? ይቕረ ምባል እኮ ነብሰ ምሕረት እምበር ስዕረት ኣይኮነን። ናይ ትማሊ ዝያዳይ ብስምኪ ክጽዋዓኪ፣ ኣህ፣ ወይ ክኸፍእ። ካብ ልሳነይ ዝያዳ ምውጻእ ኣብያትኒ። እንድዒ በቃ፣ ብስምኪ ምጽዋዕ ክሕሸኒ እዩ። ክሓተኪ እንዶ፣ ንምንታይ ተቐይምክለይ ኣለኺ? ምሽ ይቕረ ኢለኪ፣ ምሽ ነብሰይ ምሒረ፣ ምሽ ከማን ሕማቕ ሰብ ምዃነይ ኣሚነ፣ ምሽ ከማን ተበዲለ ክንሰይ ከም በዳሊ ክኾነልኪ መሪጸ። ምሽ ከማን ዓብዪ ክሳራ እምነት ኣጋጢምኒ ክንሰይ ብሉጽ ሰብ ክኾነልኪ ፈቲነ። ንዓይ ምሕረት፣ ምሕረት ይቕረ ይኹንካ ምባል ይግባኣኒ እምበር፣ ኣነ ብሩኽ ሰብ ያኸ፣ ኣነ ህይወት ዘርያትኒ፣ ጸላእተይ ዝገበርዎ ተንኮል ሕማቕ ሰብ ጽሉል ቀይርኒ እምበር፣ ኣነ፣ ኣነ ማራ ሽኮር እየ። መኽበሪ ሰብ፣ ኩሉ ዝርዳእ፣ ንብጻየይ በሃሊ። ኣነ ደኣ እሞ ይቕረ ከማን ኣውሕደኒ እምበር፣ ንዓይ ተጋጊኺ ይቕረ ኹንካ፣ ኣነስ እንታይ ጽቡቕ ፈድየካ ምባል እምበር ምሓሸኒ። ከምኡ ብእውነት ይግብኣኒ። እቲ ነዊሕ ግዜ ንባህርያትኪ ኣድንቕ ውዒለ ክሓድሮ እንከለኹ፣ እቲ ኸማን ናይ ሎሚ ቅድሚ ወርሒ በጃኺ ናብ ንቡር ህይወትና ንመለስ እንዳበልኩ ክልምነኪ እንከለኹ፣ ኣብ ርእሰይ ዝነበረ ናትኪ ኣድናቖት ሎሚ የለን። ከመይ እሞ ክህሉ እዩ? በቲ ኣብ ርእሲ ደቂ ሰባት ዝነበረ ሓልዮት ዝተነድቀ እኮ ነይሩ። ግደፍዮ እሞ ከም ኣፍቃሪ ክነብር። ከም ተራ ሰብ፣ ከም ተራ ሰብ ከማን ሓሚመ ኣለኹ፣ ተጸሊለ ክብለኪ እንከለኹ፣ ልብኺ ምልኹ ኢልኪ፣ እወይ ሓወይ ኢልኪ፣ ኣብ ግዜ ውድቀተይ ኣልዕል ክተብለኒ እምበር ይግባኣኪ። ንዓይ ከምኡ፣ ንዓይ ኣጆኻ፣ ኣጆኻ ምባል ይግባኣኒ እምበር፣ ዘለዓልኩኺ ድዩ ውሒዱ? ደቂ ሰባት ኮይና ረሳዕቲ ስለ ዝኾንና ንርስዖ እምበር፣ ኣብ ህይወትኪ እኮ ኣነ ብዙሕ ነገር የልዒለኪ። ንስኺ ግን ምሽ ክተልዕልኒ፣ ሓሲኻ ኢኻ ሓሚመ ዝበልካኒ ከማን ኢልክኒ። ብእውነት ጨካን ኢኺ። ከመይ ኢለ ንነብሰይ ከምኡ ምነየላ? ጨካን ኢኺ። ይቕሬታ፣ ጨካን ኢለኪ። ኣነ እባ ጨካን እየ። ግን ንዓይ ጨካን ዝቐየረኒ ሰብ እዩ እኮ። ንስኺ ኢኺ እምነት ዘይብሉ ባዶ ሰብ ጌርክኒ። ሕማቕ ሰብ ዝኾንኩ ኣነ ብሰንክኺ እየ። ንዓይ ብሕማቕ ሰብ ዶ ትፈልጥኒ ኢኺ? እምነት ዘይብሉ ባዶ ሰብ ምስ ኣትረፍክኒ፣ ሕማቕ ሰብ ዝኾንኩ ብሰንክኺ እዩ። ሎሚ መስክርለይ፣ ሎሚ መስክርለይ። ንዓይ ብሕማቕ ኣይተላሊኽኒ። ንዓይ ሕማቕ ሰብ ምዃነይ ክትምስክርለይ ይግባኣኒ ድዩ? ይግባኣኒ? በጃኺ መልስለይ። ኣነ ሕማቕ እየ። ርግጸኛ እየ ትምልስለይን ኢኺ። ካብዛ ጽሕፍቲ እውን ፈጺምኪ ምንባብ ኣይክትቅጽልን ኢኺ። ምኽንያቱ ንስኺ ምስ ሓቂ ምግጣም ኣይትፈትውን ኢኺ። ኣይትገጥምያን ኢኺ ንሓቂ። እወ፣ ኣነ ክሳራ እምነት ዘጋጠሞ ውዱቕ ሰብ እምበር፣ ከምቲ ዝገለጽክኒ ድኹም ሰብ ኣይነበርኩን። ከምኡ እውን ኣይኮንኩን። ኣብ መወዳእታ ክብለኪ ዝደሊ፣ ፈጣሪ ሎሚ ውሉደይ ኢሉ ግልጽ ኢሉኒ። ናይ ተስፋ ብርሃን ኣብ ህይወተይ ከማዕዱ ጀሚረ። ኩሉ ዝጸልመተ ህይወተይ ሕጂ ብርሃን ይረኣየኒ እዩ ዘሎ። እቲ ንስኺ ዘይትፈልጥዮ እሞ ብጸላእተይ ዝተሳወረ ሕማም ሎሚ ኩሉ ካባይ ተኣልዩ። መንገዲ የማን ትኸይድ ህይወት ዘላትኒ ሰብ እየ። ገዳም ናይ ፈጣሪ ኳሕኲሐ ምሕረት ተቐቢለ እየ። ምፍልላይና ፈጺሙ ኣይሕዝነንን እዩ። ኣምላኽ። ኣምላኽ ስለ ዘይፈቐዶ ኢና ተፈላሊና። ኩሉ ተቐቢለዮስ ኣሜን እውን ኢለ። ንዓይ ከቢድኒ ዘሎ ንይቕሬታይ ዘይምቕባልኪ ጥራይ እዩ። ንሱ እውን ደሓን ይኹን። እንኳዕ ነቲ ምሕረቱ ዝመቐለኒ ፈጣሪየይ ቃሉ ኣኽበርኩሉ እምበር፣ ንስኺ ትምልስለይ ክግድሰኒ ኣይክእልን እዩ። ወላ ኣይትመልስለይ፣ ኩሉ ግዜ ሰላም ክብለኪ እየ። እንኳዕ ግን ኣነ ኣብ ግዜ በደልኪ ይቕረ ይኹንኪ ኢለ ምሕረት ገበርኩልኪ። ሕጂ እውን ብቐዳማይ ምሽ ንሕማመይ ኣባጭኽሉ ይቕረ በልኒ ከማን ኢለኪ ኣቢኽኒ። ኣነ ግን ባዕለይ ምሕረት ገይረልኪ እየ። እወ፣ በቲ ዓዘራ ዘረባኺ ከይትፍረዲ መታን ነቲ ዝሃብክዮ ፍርዲ ካብ ውሽጠይ ይቕረ ይኹንኪ ኢለኪ እየ። እወ፣ ምሕረት ገይረልኪ እየ። ነብሰይ ምሒረ። ነብስኺ ምምሓር ግን ናትኪ ስራሕ እዩ።